ማህደር ሩሐይ ሓቀኛ ዛንታ፣ ጸሓፊ ኣሕፈሮም በዓል ባሕሪ ዓቕሊ፣ ተራኺ ጴጥሮስ ሉል። ሰላም፣ ከመይ ቀኒኹም ክቡራት ሰማዕቲ? እዚ ምናተ ኢንተርቴይንመንት እዩ። ንምክታል ዕድመኩም ሰናይ ምክታል ድማ ግበረልኩም። ማህደር ከተማ ልበይ ኢኺ ያበይ፣ ጸውዕስ ሕልና መጠን ከዋኽብቲ፣ ዝያዳ ዝዓለም ኢኺ ብሩረይ። ዛዕዛዕታ ሽውሽውታ መሪር ናፍቖት ጋሪዶምና እዮም ጸኒሖም። ሕጂ ግን እንሆ ኣብ ጸግሒ ኣቑፈይ ማሚእኪ፣ ፍረ ብርከይ ውጽኢት ልበይ መግለጺት ስምዒተይ፣ መርወይተይ ህዋሳተይ ፈጢረ እየ። እንሆ ኸኣ ኣብ መድረኽ ድያረ ዓለም ደይበ ዕልል እብል ኣለኹ። ልቢ ህጻን ዝፈቱ ሸር ይበላ። ሓጻር ዛንታ ምስጢር ዛደመይ። ምስ ሜሪ ብዕርክነት ዝጀመረ ፍቕሪ ኣሞና ድሙቕ ስለ ዝነበረ፣ ምስጢራት ልብታትና ጎሊሖም ክወጹ በሪሁለይ እዩ። ሰብ ብኣና እንከውሪ፣ ንሕና ግን ዕጥጥ ከይበለና፣ ልጊዐ ፍቕሪ ነሕልፍ ኔርና። ሜሪ መለክዒ ዘይብላ ውልዶ ጸሓይ ወጋሕታ እያ ትመስል። ነንጸባሪ ብርሃና ርእዩ እውን ዘይሓጥ የለን ክበሃል ይከኣል። ጸጉራ ዘው እንከተብሎ ዝባና ይሃርም፣ ኣዒንታ ጎልሕምሕም ሰምሰም እንክብላ ጸሓይ ዶ ወሪዳ እያ ክትብል። ብትረት ኣፍንጫኣ ጌርካ ናብ ሒለል ክሳዳ ምስ ትወርድ ብስምዒት ምኽኽ ሙቐተይ ዝሕው ሓድሽ እስትንፋስ ክትጋእ ሓጎስ ክውረ ልበይ ናብ ጥርዚ ፍቕሪ ጽልል ይብል። መዳና ጫፍ እተን ዘይተዳህሰሳ ኣፍ ልቢ ዝጽዋዓ መልክዕ ኣፕል ኣጥባታ ኣሽንካይዶ በእዳውካ ብዒንትኻ ምስ እትርእየን ድምዙዝ ድምጺ ከይፈተኻ ተቐሲብካ ኢኻ ትውጽእ። ጥርሲ ዝበዝሐ ስምዒት ብሓይሊ ተሃንዲዱ ንታሕቲ ወሪዱ እዩ። ካብኡ እቶም ኩሎም ዝገብርዎ ናይ ጸይቂ ዓለም ፈጸምኩ። ድሕሪ ውዕዉዕ ምሸት እተን ዝነበራ ስምዒት ምስ ረገፋ ሃንደበታዊ ማዕበል ጽልኢ ንሜሪ መጸኒ። መን እዩ ግን ስምዒታትካ ከይረወኻ ከለኻ ኣድማስ ዓይኒ ነታ ፍቕሪ ዝመስል ሓዊ ስምዒት ዘንድደካ? መን እዩ? ትደልዮ ምስ ረኸብካኸ መን እዩ ነታ ነንጸባርቕ ብርሃን ንባህግኻ እትዐግብ ከምዛ ምሩኽ ዘይነበርካ ግልብጥ ኢልካ ጸላኢ ከም እትኾና ዝገብር መን እዩ? ደሓር ድሕሪ ድላየይ ምርካብ ባህርያተይ፣ ኣካላተይ፣ ሓሳበይ ናብ ካልእ ህቡባት መልክዕ ተቐየረ። ሜሪ ንጹህ ልባ ተበዳልነት ኮይነት። ጽማሜ፣ ትዕግስቲ፣ ሓልዮት ፍቕራ ከሓድክዎ። ግን ኣነ ብሓቂ በሉ ሰብ እስከ እንድዒ ሰብ ኣይኮንኩን። ሜሪ ብገርህ ልባ ዝገበረቶ ተፈጥሮ ሓቂ ሓገዛን ናይ ሓንቲ ግዜ ርክብና ናተይ ፍረ ዘሪኡላ እዩ። ከብዳ ከም ሕማም ኣሜባ እንዳተፈለጠ ምስ ስድርኣ ኣዝዩ ሰይጣናዊ ባህሪ ስለ ዘለዎም ናብ ስደት ገስገሰት። ኣብ መገዲ ስደት ዓረ ተሰንደዋ። ድሕሪ ጠያይት ኣብ እጋራ ምስ ጸሓዩ ኸኣ ናብ ጫፍ ኣዶ በጽሐት። ብጣሪዛ ኸኣ ሕክምና ኣተወት። ድሕሪ መሪር ቃንዛ መጥባሕቲ ኸኣ ተረፍ መርዚ ዓረር ወጸ። ኣብ ስደት ከኣ ልክዕ ከም ሰባ ከርተት በለት። ቃንዛ ምስዋእ ኣቦኣ ተነገራ። መሬት ጽብብ በላ። ናብ ጠፍኦ ጨነቓ። ኡይ በለት። መሬት ተሰምዓ። መን እሞ ክሰምዓ? ኣብ ምውላድ ቃንዛ ድርብ ሓዘን ኣጋጠማ። ቃንዛ ናይ ምውላድ፣ ሓዘን ናይ ኣቦኣ። ፍቓድ እቲ ልዑል ኮይኑ ግን ማህደር ጓለይ ተወልደት። ኣነ ክውሕ ልበይ ከኣ ከየገደሰኒ ድሕሪ ክንደይ ንስደት ሰዓብኩዋ። ጽብቕቲ ምርዖ ህጻን ወሊዳ ሰማዕኩ። ኣነ ድንዙዝ ከውሒ ልበይ ንጓለይ ክርኢ ናብ ገዛ ድሕሪ ክንደይ ሕቶ ረኸብክዎ። መሬት ተጠማመት ኮነት። ኣእጋረይ ርዝርዝ በላ። ኣዒንተይ መሊአን ክጥምታ እኳ ኣይከኣላን። ኣእጋረይ ደርብየ ኸኣ ናብ ብርካ ሰገድኩ። ድሕሪ ስቕ ስቕ ንብዓት ኮረር እንዳበለት ከኣ እሺ በለትኒ። ሓጎሰይ ሰማይ ዓረገ። ብታሕጓስ ጭድድ ኣበልኩዋ። መሬት ሰባት ሓድሽ ተርእዮ ኮይንዎም። ተጸሊሉ ዓቢዱ እንዳበሉ ህዝቢ ምልእ እስል በለኒ። ኣነ ግና ዕጥጥ ኣይበለንን ስምዒታተይ። እንሆ ኸኣ ኣነን ሜሪን ብቓል ልቢ ምሒልና፣ ዳግማይ ከይብድላ ቃል ፈጣሪ ምሒለ ተዓረኹ። እንሆ ኸኣ ምስ እዛ ደመይ ማሚቐ ነዛ ምጭውቲ ማህደር ልበይ ከኣ ረኺበያ እየ። ሜሪየ፣ ዘለኣለም የፍቅረኪ እየ። ስለቲ ምቕሉል ጌርኪ ልብኺ የመስግነኪ። ነወዳት ሃይንታ ዝበሃል ሓዊ ስምዒት ዘለዋ ይጻወተልና እዩ። ንሱ ኸኣ ስምዒታትና ምስ ዝሓለ፣ ልክዕ ምስ ሰይጣን ከም ዝነበርና ዘጽልኣና፣ ሽዑ ከይፈተኻ ክትፍለያ ትግደድ። ንዐን ጸይቕና ኣብ ሕልና ንሳቐ ንነብር። ኣብ መንጎና ኸኣ ጸርፊ፣ ፍልልይ ፈጢርና ንርከብ። ንሰን ኣእዱግ፣ ንሕና ሰይጣን ንብለን። ስለዚ ሓፍተይ፣ ልብኺ ንፍቕሪ ኣዳልውያ። ሓወይ፣ ፍቕሪ ድዩ ሃይነታ ፈሊጥካ ሕተታ። ኣይትባዳደሉ። ንግዚኡ ትደልያ ተኾይንካ፣ የፍቅረኪ ዘይኮነ ዝበሃል፣ ደስ ኢልክኒ፣ ኣይጸላእኹን ዝብል ተጠቀም። ተዘይኮይኑ፣ እቶም ሓቀኛታት ብሰንኪ ውሑዳት ይብደሉ ኣለዉ። ማህደር ፍረ ብርከይ የዕቢኺ። ተፈጸመ።